ኣብዝ ሓለፈት ዝተፈላለዩ ናይ ምድብ ቃላት ኦርክላሰር ማለት እዩ ተመሃሪርና ነርና። ካብዚኦም ሰለስተ ጠቂስና ነርና። ግሲ፣ ተወሳኪ ግሲ፣ ስምን፣ ቨርብ፣ ኣድቨርብ ሱብስታንቲቭ ኢልና። ሎሚ ከዓ ናይዚ መቀፀልታ ራብዓይ ኣጀክቲቭ ወይ ከዓ ቅፅል ስም ዝብል ክንመሃር ኢና። En oorklasse som beskriver substantieve är adjektiv ንስም ወይ ንኣስማት ዝገልጽ ናይ ቃላት ክፍሊ ቅጽል ስም ይበሃል። ኣብነት han har svart genser ንሱ ጸሊም ጎልፎ ኣለዎ። ሕጂ ኣብዚ ስም ጎልፎ እያ ንሳስ ነብረሃ ኣለና ዓይነታ ብሕብሪ ጸሊም ኢልና ኣለና። ብኻሊእ እውን ክንገልጻ ንኽእል ኢና። ካልኦት ቅጽል ስማት እውን ክንጥቀም ንኽእል ኢና። ረጒድ ጎልፎ፣ ረቂቕ ጎልፎ ክንብል ንኽእል ኢና። ዓብይ ጎልፎ ወይ ንእሽተይ ጎልፎ ክንብል ንኽእል ኢና። ካልኦት ከዓ har en grå sofa ሓደ ሓሙኽሽታይ ሶፋ ኣለኒ። ሕጂ ኣብዚ እውን ስም ሶፋ ክትከውን ከላ ንዓዓ ትገልጻ ዘላ ተብርሃ ዘላ እንታይ ዓይነት ሶፋ ምዃና ሓሙኽሽታይ ሕብሪ እያ። ሓሙኽሽታይ ሕጂ ቅጽል ስም ማለት እዩ። ነቲ ሶፋ እውን ካሊእ ክንጥቀም ንኽእል ኢና። ዓብይ ሶፋ፣ ንእሽተይ ሶፋ ወይ ከዓ ሮዛ ሶፋ ክንብል ንኽእል ኢና። ኣብ ቋንቋ ትግርኛ ንሮይን ቅጽል ስም ቅድሚ ኣስማት ይስርዑ። ክንፅሕፍ ከለና ክንዛረብ ከለና ኩሉ ሻዕ ቅጽል ስም ቅድሚ እቲ ስም እዩ ዝመጽእ ቅድሚ ኣስማት። ብላዕሊ ዘሎ ኣብነት ዝነግረና ንሱ እዩ። ጸሊምን ሓሙኽሽታይን ቅድሚ ስም እየን መጽአን ዘለዋ። ካሊእ ናይ ምድብ ቃል ከዓ ፕሮኖመን ተውላጠ ስም ወይ ከዓ ክንዲ ስም ይበሃል ማለት እዩ። ፕሮኖመን ብሩከስ ስቴደት ፎርናቨን ክንዲ ስም መተካእታ ስም ኮይኑ የገልግል ማለት እዩ። ሕጂ ብዙሓት ቃላት ኣለዉ ነዚ ናይ ተውላጠ ስም ዘገልግሉ ቃላት ብዙሓት ኣለውና። ሕጂ ከመማፃፅኦም ግን ሽሞም ይፈላለዩ። ንኣብነት ኣብቲ ናይ መጀመርያ እንድሕር ተሰሪዑ ከምዚ ኣነ፣ ንሱ፣ ገለ ኢልና ፍጻመ እንድሕር ንገልጽ ኮይና ሱብጀክትስ ፎርም ይበሃል። ሱብጀክትስ ፎርም ከም ፈጻሚ ኣካል በዓል ቤት ኮይኖም የገልግሉ ማለት እዩ። ነቲ ፍጻመ ነቲ ግሲ ዝፍጽሞስ መን እዩ ንዝብል ዝገልጹ እዞም ተውላጠ ስም ኣብ ቅድሚት ዝመፁ ተውላጠ ስም ማለት እዩ። ኣብነት ናይ እዚኦም ቃላት ሕጂ ንኣብነት ያይ፣ ኣነ፣ ዱ ንስኻ፣ ንስኺ፣ ሃን ንሱ፣ ሁን ንሳ፣ ደ እቲ፣ ቢ ንሕና፣ ደረ ንስኻትኩም፣ ንስኻትክን፣ እዲ ከዓ እቲኦም ኢልና ንገልጽ ማለት እዩ። ክንዲ ሽሞም እዘን ቃላት እዚአን ክንጥቀም ከለና ተውላጠ ስም ማለት እዩ። ክንዲ ስም ንኣብነት ያይ ሶ ደም ፖሺኖ ኣብ እንዳ ሲኒማ ርአዮም ፈጻሚ እዩ። ሕጂ መን ርአዮም ክብል ከለኹስ ኣነ ዛረብ ኣለኹ ማለት እዩ። ኣነ እያ ተውላጠ ስም ትኸውን ዘላ። ሃንጋ ቦከን ቲል ማይ እቲ መጽሓፍ ንዓይ ሂውኒ እያ። እቲ ፍጻመ ብሓደ ወዲ ከም ተፈጸመ ትገልጸሊ ኣላ። ሂውኒ ስለ ዝኾነ ሓደ ወዲ ማለት እዩ። ሽሙ ከይጠቐስኩ ሓደ ወዲ ኢለ ኣለኹ። እዚኣ ሕጂ ተውላጠ ስም እያ ማለት እዩ። ሂባትኒ ተትኾን ከዓ ሓንቲ ጓል ሕጂ እውን ተውላጠ ስም ኮይኑ ኣንስተይቲ ማለት እዩ። እቲ ካሊእ መልክዕ ናይ ተውላጠ ስም ከዓ ኦብጀክትስ ፎርም እዚ ከዓ ኣብ መወዳእታ እዩ ዝመጽእ። እቲ ፍጻመ ዝዓርፈሉ ቦታ ሕጂ እውን ተውላጠ ስም እዩ ወይ ከዓ ክንዲ ስም እዩ፣ ግን ኣቀማምጥኡ ይፈላለ። እቲ ፍጻመ ዝዓርፈሉ ቦታ ናይ ግሲ ወይ ተግባር ፍጻመ ዝዓልበሉ። እዞም ቃላት እዚኦም ከዓ ማይ ባዕለይ፣ ንዓይ፣ ዳይ ንዓኺ፣ ባዕልኺ፣ ባዕልኻ፣ ሃን ንዕኡ፣ ሄነ ንዓኣ፣ ደ ኦስ ንዓና ባዕልና፣ ደረ ንዓኹም ባዕልኹም፣ ደም ንዕኦም። ሕጂ ሓንቲ ኣብነት ክንጠቅስ ንኽእል ኢና። ሃንጋ ቦከንቲል ማይ እቲ መጽሓፍ ንዓይ ሂቡኒ እቲ ፍጻመ ኣብ ንዓይ እዩ ዓሊቡ። ሕጂ እታ መጽሓፍ መን እዩ ወሲድዋ? ንዓይ ኣነ ማለት እዩ። ኣብ መወዳእታ ስለ ዝኾነት እያ ሕጂ ኦብጀክትስ ፎርም ኮይና እምበር ሕጂ እውን ተውላጠ ስም እያ። እቲ ሳልሳይ ዓይነት ከዓ ኣይንዶምስ ፕሮኖመን ይበሃል ኣለዉ። ኣይንዶምስ ፕሮኖመን ከዓ ዋንነት ዝሕብሩ
ናተ እዩ ናታ እዩ ናቶም እዩ ኢልና ንጠቕሶ ነገር ዋንነት ዝሕብሩ ኣይንዶ ምስ ፕሮኖመን ዋንነት ዝሕብሩ ተውላጠ ስማት ማለት እዩ። ሚን ሚ ሚት ናተይ ማለት እዩ። እዚ ዲን ዲ ዲት ናትኪ ናትካ ሲን ሲ ሲት ናይ ባዕሉ ናይ ባዕላ ቮር ቮርት ናህና ደረስ ናታቶም። ኣብነት ቡከን ኣርሚን እቲ መፅሓፍ ናተይ እዩ ናተይ ዋንነት ይገልፅ ኣሎ ሕጂ ናተይ ናተይ እዩ። ሕጂ ኣብዘን ሰለስተ መማረፂ ንኣብነት ኣብ ሚን ሚ ሚት ኣሎ ኣየናይ ክጥቀም ንዝብል ነቲ ስም ኣየናይ ኣመልካተ ቃል እዩ ዝወስድ ኣየናይ ኣርቲክል እዩ ዝወስድ ኣይድዩ ኤን ወይስ ኤት ንሱ እንድሕረ ፅርየ እዚአን ንምምራፅ የሸግረንን። ንኣብነት ሓደ ወዲ ንምባል ኤንጉት ኢና ንብል ኤንጉት እንድሒለ ሚንጉት ማለት እያ። ካብዘን ናይ ሰለስተ ሚን ሚ ሚት ሚንጉት እጥቀም ማለት እዩ። ኣብ ጉት እንድሕር የንተ ኮይኑ ንኣብነት ከም ተለምዶ ኣየንተ ኢና ንብል ሚ የንተ ንጥቀም ማለት እዩ። ኤፕለ ወይ ከዓ ሁስ እንድሕር ወሲድና ከዓ ገዛ ወይ ከዓ ቱፋሕ ወይ ከዓ ኣፕል ንብሎ ኤት እዩ ዝወስድ። ስለዚ ሚት ሁስ ሚት ኤፕለ ንብል ማለት እዩ።